ሰላም ሰላም ናይ እምነት ቻነል ተኸታተልቲ ከመይ ቀኒኹም ድሕና ዲኹም? ሰላም እየ ኣነ እግዚኣብሔር ይመስገን ፅቡቅ ኣለኹ። ከምቲ ኣነ ፅቡቅ ዘለኹ ንስኹም እውን በቢዘለኹምዎ ፅቡቅ ክትህልው ይምነየልኩም። ከመይ እኒኢኹም ድሕና ዲኹም? እምበኣር ሎማዓንቲ ሒዘልኩም መፅአ ዘለኹ ብዛዕባ ዲሊ ኣሌክስን ትማል ዝሰርሕዎ ፕራንክ ኣብ ገዛ ከይድና ዝነበርናዮ ናብ ገዛ መፂና ዓይኖመይ እንታይ ዓይነት ሪኣክሽን ወይ ድማ እንታይ ዓይነት ምክሪ ከም ዝለገሰትሎም እየ ሒዘልኩም መፅአ ዘለኹ። ትማሊ ንእሽተን ብዛዕባ ናይ ሕንፃፅ ብጥሜት ብሓለንጊ ጥሜትን ብፃምእን ዝረግፍ ዘሎ ህዝብና ድምፂ ንኾን ዝብል ንእሽተን ቪድዮ ሰሪሐ ነይረ። ብዙሕ ኣይተረኣየትን ግን ንምንታይ ኢና ቁም ነገር ክስራሕ ከሎ ቪድዮ ዘይርኣስ ስለምንታይ እዩ? ኣነ ብጣዕሚ ዘግርመኒ ነገር እንተሃልዩ እዚ እዩ። ኣብ ኩሉ ሚድያታት ወይ ድማ ኩሉ ቻነላት ክርኢ ከለኹ ቁም ነገር ዘለዎ ወይ ድማ ትምህርቲ ዘለዎ ቪድዮ ተሰሪሑ ወይ ድማ ተሰሪሖም ማንም ሰብ ኣይርኦን። ድሓር ከዓኒ ዝኾነ ነገር እንድሕርን ተባኢሶም ወይ ዝኾነ ነገር እንድሕርን ሰሪሖም ብጣዕሚ ይርአ ቫይራል ይወፅና ንምንታይ ኢኹም ትበኣሱ ቁም ነገር ዘለዎ ዘይተመሓላልፍልና ምናምን ትብልዎም እቲ ቁም ነገር ግን ኣይትርእይዎን። ስለዚ እንድሕርን ቁም ነገር ዘለዎ ትምህርቲ ዘለዎ እንድሕ ዘይትርእዩ ኮይንኩም ንሳቶም ዳ እንታይ ኢሎም እዮም ቁም ነገር ዘለዎ ቪድዮታት ክሰርሑ ተሓሰብኩምዎ ኸ? ስለዚ ኩሉ ኣብ ኢድኩም እዩ። ቁም ነገር ክሰርሑ ትመርሕዎም ንስኹም ኢኹም፣ ክርብሹ ትመርሕዎም ንስኹም ኢኹም ማለት እዩ። ስለዚ ስለምንታይ እዩ ከምዚ መምሃሪ ድምፂ ገለ ክስራሕ ከሎ ቪድዮታት ዘይትርእዩ? በቃ ርእስና ተመሪዝና ተበኪሉ ንረብሻ ንባእሲ ንሕማቕ ነገር ንበለካ ለኽዕካ በቃ ነብሩ እኮ እዩ። ሕደጉ ናበይ ገፂና ንኸድ ዘለና? በተለይ ደሞ መንፈሳዊ ሓዘላት ኮይኑ መዝሙር፣ ስብከት ብዙሓት ነገራት እኒአው ዝስርሑ እዚኦም ማንም ሰብ ኣይሪኦምን ዝገርመኩም። በተለይ ድማ ኣብ ትግርኛ በተለይ ኣብ ትግርኛ ማለት እዩ። በቃ ተበኪልና ኢና ተባላሽና ኢና ብጣዕሚ እግዚኣብሔር ኣምላኽ ዓይኒ ልቦናና ይክፈተልና መንገዲ የማን ይምርሐና። ንእሽተን ኣብ ኣማርኛ ይሐይሽ ናይ ኣማርኛ መዝሙር ናይ ኣማርኛ ስብከት ክትርእይዎ ከለኹም ብጣዕሚ ብሚልዮናት እዩ ዝርአ። ናይ ትግርኛ መዝሙር ናይ ትግርኛ ስብከት ክትርእይዎ ከለኹም ከ ሓደ ከይ ንዋዕላ ኣይመልእን 1000 ሰብ ንዋዕላ ኣይርአን ማለት እዩ። ስለዚ በጃኹም ኢለኩም ቁም ነገር ዘለዎ ቪድዮ ክንርኢ ርእስና ንእሙኖ በቃ ረብሻ ምፀተ ዓለም ብጣዕሚ እየ ተገሪመ። ዋላ እዚ ናይ እንዳ ዓውቼ ቪድዮ እንተሪኢኹምሲ ትማሊ ብጣዕሚ መምሃሪት ቪድዮ ዘርጊሖም ነይሮም። ኣጋጣሚ ንረኣኽዋ ነይረና ንግታ ዘሎ ግዝያዊ ጥሜት ንግዘሎ ኣብዚ ኩነታት ዘላ ትግራይ ትገልፅ ቪድዮ እዩ ዘርጊሑ ነይሩ። ዝገርመኩም ነገር 10,000 ኣይመለአትን። እቲ ካሊእ ቪድዮ ኸ ክንደይ ይርአ ባዕልኩም ረእይዎ ከይድኩም ማለት እዩ። እና ሕደጉ ከምዚ እናገበርካ ከመይ ገይሮም እዮም ቁም ነገር ዘለዎ ቪድዮ ክሰርሑ? እና ይቅርታ ዘረባ ኣብዚሕልኩም ስምዒታዊት ዶኮይነ ሶሪ እና ሎማዓንቲ ኣብ ዝሓለፈ ዝሰርሕዎ ልልና ኣሌክስን ቪድዮ ብጣዕሚ ኣነ እውን ቅር ኢልኒ ድሒረ እየ ሪአዮ ምሳኹም እየ ሪአዮ ኣይነገረትናን ነይራ ሊለ ምሳኹም እያ ፕራንክ ገይራትኒ ኣነ እውን ኣብ ቪድዮ እየ ሪአዮ ብኣካል ኣይነገረትንን እና ብጣዕሚ ደንጊፀ ዋ ከይረኣኽዋ ድያ ካብ ገዛ ውፅኣ እታ መኪና ገለ ኢለስ ደንጊፀ ንደገ ወፅአ እየ ዝረኣኽዋ ገና እቲ ቪድዮ ከይወዳእኹና ምስ ረኣኽዋ እታ መኪና ገለ ተረጋጊዐ ዝሮ ግን ከምዚ ገዛ ተመሊሶም ምናምን ዓይኖመይ ብጣዕሚ እያ ተናዲዳ ብጣዕሚ እያ ኮርያ። ኣጋጣሚ ቪድዮ ነረኣኽዎ ላውንድ ገይረ ነረኣኽዎ ነይረና ኣብ ጎኒ ኮፍ ኢላ ነይራ እናሰማዐቶ ነይራ ብናተይ ሞባይል ማለት እዩ። እና ድምፂ ጥራሕ ካብኡ ብጣዕሚ ተናዲዳ ማለት እዩ። ከምዚ ወለድና ብተፈጥሮኦም ፋል ኣይፈትውን። ሕማቕ ፋል እንታይ እዩ ገለ እዮም ዝብሉ ከምዚ ምሻሎ ፅቡቕ ተመነ ፅቡቕ ክፀንሐካ ዛ ዓይነቱ ብጣዕሚ እዮም ዝረግፁልና። ንምንታይ ሕማቕ ፋል ትገብሪ እሞ ከዓ ንምስተፅር ኮንኪ ንምንታይ ኣብ መንገዲ እናሃለየ ሕማቕ ሓደጋ ኣጋጢሙኒ ኢልክ ትነግሩ እየ ሓደ ነገር ተኾነ ናባኽና መፀኸ ነብሩ ደኣ ኮነ እንቶም ተኸታተልትኩም ቤተሰብኩም ከተገይርኩም ተጨንቅዮም ፅቡቕ ኢኻ ትምነ እምበር ሕማቕ ዶ ትምነ ኢኻ? ኣብ ተሽከርካሪ ኣብ ዝባን ጎማ እናኸድኩምሲ ነብሩ እዩ ከምኡ ኣይግበርን ምናምን ኢላ ዓይኖመይ ብጣዕሚ እያ ተናዲዳ ብጣዕሚ ማለት እዩ። እና ሌለይ ደሞ ይቅርታ ሓቲታ እያ
ንኣኹም እውን ይቅርታ ኢላትኩም ኣነ ኩላትና ይቅርታ ኢላትንያ ኢላትናያ ንእሽተን መዘናግዒ ድኾን ይኸውን ኢለ እየ ተጠቒመሉ እምበር ንኸምኡ ኢለ ኣይተጠቐምኩሉን። ንዓኸ ከዓ ዓይኖመይ ክነግረኪ ቀልጢፈ መፅስ ክነግረኪ እየ ሓሲበ ነይረ ከይትድንግፅሽ ካዕቲ መወዳእታት ቪድዮ ትርእዮሲ ከይትድንግፂ ኢለሲ ክነግረኪ እየ ሓሲበ ነይረ። ዋናው ነገር ከዓ ጥራየይ ከም ዝወፃኹ ካብ ገዛ ስለ ዝረኣኽንስ ድሓን ኣይትድንግፅን ኢለ እየ ኣሚነ ምናምን ኢላና ዓይኖመይ ግን በዚ ቪድዮ እዚ ብጣዕሚ እያ ተናዲዳ ነውሪ እዩ ከምኡ ኣይግበርን ዘይናትኪ ሕዝኪ ኣብ ከብድኺ ምዃዕ ብፅሕቲ ወርሒ ኮንኪ ከምዚ ክትዛረብሲ ሕማቕ እዩ ወደይ ከዓስ ብጣዕሚ እያ ደንጊፅክዮ ምናምን ኢላ ካባይ ድኸይን እሞ ንወዲ ከብሊፅኪ ገለ ኢላ እውን ሃልቤት ፕራንክ ገይራታ ሌለውናይ ማለት እዩ ኣጋጣሚ ስለቲ ቪድዮ ስለዘይቀዳሕ እምበር ካባይ ድኹም እሞ ንወዲ ከብሊፅኪ ካባይ ድኹም እሞ ንመኪና ኣብሊፅኪ ምናምን ኢላ እውን ሃልቤት ፕራንክ ገይራታ ነይራ ንእሽተን ፕራንክ ዓይኖመይ ከዓ ተገልቢጣ ኣረ ኣነ ከምኡ ኣይኮንኩን ዋይ እዛ ጓለይ ልዕሊ ማንም ከም ዝርአየክማ ትፈልጥኒ እንዲኺ ኣነ ከምኡ ኣይኮንኩን እዛ ጓለይ ግን ሕማቕ ፋል ሕማቕ እዩ ከምዚ ዝኾነ ኮይኑ ተሰሚዕኒ ብጣዕሚ ደንጊፀ ምናምን ኢላ ሓቃያ ኣነ እውን ናይ መጀመርያ ክሪኦ ከለኹ ብጣዕሚ እየ ደንጊፀ ነይረ። ብዙሓት ኮመንት እውን እናንበብኩ ነይረ። ብዙሓት ሰባት ደንጊፅኩምዎም ሽካውቲ መወዳእታ ዘይረኣኽምዎ በተለይ ድማ ዘይተፀዓነ ዘይወረደ እናሃለየ ብላዕሊ ኮይንኩም ዝረኣኽምዎ ነይርኩም ብጣዕሚ ዝደንገፅኩም ነይርኩም እና በዚ ኣጋጣሚ ምስ እንትጭነቑ ትጭነቁን ትሕገሱ ትሕገሱ ኢኹም ብጣዕሚ እየ ዝፈትወኩም ቴንኪዩ ኩለኩም ደልና ዓይኖመይ ከምዚ ዒላ ሊለይ ፕራንክ ገይራታ ብላዕሊ ድሓር እታ ተሓሒዝና ስሒቕና ተጫዊትና ግን ደሞ ሓቃ እያ ሕማቕ ኣነ እውን እታ ቪድዮ ክትሰርሓ ደስ ኣይበለትንን ማለት እዩ ከምዚ ሕማቕ ፋል ከምዚ ዝኾነ ኮይኑ ይርአ ስምዓካ ምሽ ደስ ኣይብለካን እዩ ካብኡ ከዓ ኣሌክስ ደገ ስለ ዝነበረ ብሓደ ስለ ዘይነበሩ ደንጊፁ ሓደ ነገር ተትኸውን ነይሩ ነብሱ ፅርሑ ሰብዎ መኪና ተቢለ ገለ ክትብል ከላስ ሓሲብኩምዎ ኢኹም እና ስለ መኪና ዘይኮነ ስለ ሂወታ ስለ ተክብራ ዘሎ እስትንፋስ እዩ ሓሲቡና ሕማቕ ነገር እዩ ከምዚ ፅቡቅ ኣይኮነን ገለ ተባሂልና ይቅርታ እሺ ኣይደግምን ኢላ ሊለይ እውን ዓይኖመይ እውን ኣይኮርያትላ ከምዚ ከምዚ ኣይግበርን እዛ ጓለይ ከምንን ጓልን ተመኻኺረን እሺ ይቅርታ ተባሂለን እየን ክብለኩም ደልና ሎማዓንቲ ሒዘያ ዝመፅኣኹ ቪድዮ እዚኣ ትመስል ነይራ ብድጋሚ ደሞ እቲ ቪድዮ ዝሰማዕኹምዎ ንሕንፃፅ ዘለዎ ህዝብና ኣብ ኩሉ ከባቢታት ተፈናቐል ዘሎ ህዝብና ብዝኸኣልናዮ መጠን ንብፃሕ ኣሌክስ ኣጋጣሚ ኣሌክስ እኳ ከይዱ ኣሎ እግዚኣብሔር ኣምላኽ ብሰላም ይምለሶም ብዙሓት ሰባት እዮም ኣብኡ ተሳቲፎም ዘለው ብዙሓት በቃ ብእውነት ከምዚ ሓድነት ዘረኝነት ዘይብሉ ሓድነት ሰላም ራህዋ ደስ ክብለካ ኡፍ በስመ ኣብ ሩፍታ ክፈጥረልካ መዓት ኢና ሓደ ሓደ ነገር ሓደ ሓደ ፀገማት ሰላም ሒዞም ራህዋ ሒዞም ዝፀበቐ ነገር ሒዞም ኢልካዮም ዝመፁ ይበሃል ኢና ብእውነት ሓድነት ርኢና ኢናና ሰላም ራህዋ ቅሳነት የውርደልና ኩናት ወዲ ኩናት ኣጥፊኡ ዘረኝነት ኣጥፊኡ ሓድነትና የጥምረልና እቲ ህዝቢ ሰላም ራህዋን የውርደሉ በዚ ኣጋጣሚ ንኩልኩም ኣብቲ በረከት ዝተሳተፍኩም እግዚኣብሔር ኣምላኽ በረከቱ ይሕድረልኩም ሓይለኩም ሓይሊ ሓፂን ይኹን ክብለኩም ደሊ ኣብ ስደት ኮይንኩም ብፀሎት ብሸር ብላይክ ብዙሕ ነገር ትሕግዙ ዘለኹም ብጣዕሚ ኢና ነመስግን ቴንኪዩ ክብለኩም ደሊ ብስምቶም ጥሙያት ብስምቶም ተፈናቐልትና ሓድነትና ይቐፅል ብዘለና ዓቕሚ ኣብ ኩለን ተፈናቐለታት ቦታ ዘለዋ ንብፅሐለን ተዋዓዊዑ እናሃለወ ኣብኡ እናሃለወ ንኩሎም ቦታታት ክብፅሓ ምእንታ ብዝኸኣልኩምዎ መጠን ሸር እናገበርኩም ኣወዓውዕዎ ሓይልኩም ሓይሊ ሓፂን ይኹን ሓያላት ኢኹም ትኽእሉ ኢኹም ናይ ብሓቂ እግዚኣብሔር ኣምላኽ ሓይሉ ይሃበኩም ሰላም የውርደልና ቴንኪዩ